ሕራይ፣ እንኳዕ ደሓን መጻኹም። መደብና ቅድሚ ምጅማርና ኩላትና ንዝኽረ ሰማእታት ሓፍ ንበል። ዝኽረ ሰማእታት። ሰላም ዕረፍ። ሕራይ፣ ካብ መኽፈቲ መደብ ብፊልሞን መንግስተኣብ ወዲ መገሻ፣ "ጀጋኑና ዘየኽብር ወለዶ ጅግና ከፍሪ ኣይክእልን" ዝብል ጽሑፍ ከቕርበልና እዩ። ሰናይ ምክትታል። ጅግና ዘየኽብር ወለዶ ጅግና ክፈጥር ኣይክእልን እዩ። እዚ ሎሚ ተዳልዩ ንሪኦ ዘለና መደብ ብጉልበት ይኹን ብንዋት፣ ዋላ እኳ ንኽብሪ ሰማእታት ጀጋኑ ኣርካናት ገድልን ናጽነትን ሓርነትን ንምዕቃብ ልኡላዊት ሃገር ዝተኸፍለ ዋጋ ዝበቅዕ ኣይኹን፣ መንፈሳዊ ቅኒት ልብታትና ስሙርን ውሁድን ክሳብ ዝኾነ ግን ኣብ ልቢ ኩልና ክቡርን ዕዙዝን እዩ። እቲ ምንታይ፣ ሰማእታት ንዓና ኣብ ሓንቲ ዕለት ጥራይ ዝንገዱ ዘይኮኑስ፣ ኣብ ቆፎ ሕልናና ኮነ ኣብ ደመ መንነትና ማዕረ ህርመት ልብና ብፍጥነት ዝነጥፉ ህሉዋትን ምኽንያት ህላወናን ስለ ዝኾኑ። ወትሩ ቅሰኑ ሰማእታትና ንብል እውን፣ ፍረ መስዋእቶም፣ ጻዕሪ ኸርተቶም ኣብ ሑጻ ባሕሪ ዘይኮነስ፣ ኣብ ውሽጥና ኣብ መዓሙቕ ልብና፣ ኣብ ነፍሲ ወከፍ መትኒ ኣካላትና ዝተወቀረ ስለ ዝኾነ እዩ። ሰማእታትና ምእንቲ ሃገርን ሃገራውነትን፣ ምእንቲ ኤርትራን ኤርትራዊ መንነትን ዝሓለፉ ገንሸላትና እዮም። ኣብ መትከሎም ነትክል ክሳብ ዝሃለና ድማ፣ ካብኦም ንላዕሊ ትርጉም ሃገርን ሃገራውነትን ክነግረና ዝኽእል ሓይሊ ከቶ የለን፣ ኣይክህሉን እዩ እውን። ሰማእታትና ንዓና ንእስነቶም ወፍዮም በረኻ ዝወፈሩ፣ ንጹፍ ዓራት ሓዲጎም ኣእማን ዝተተርኣሱ፣ ክንዲ ማሙቕ ቤት ቅልስ ኣንጻር ዓመጽትን ዓመጽን ዝመረጹ፣ ክንዲ መርዓን ደርዓን ውላድን ሓዳርን ዓረር ዝተገዝሙ፣ ክንዲ ሃብትን ንዋይን ባዕድን ስደትን ጸይኖም ትንፋሶም በጃ ዝወፈዩ፣ ውልቃውነትን ጸቢብነትን ንምጥፋእ ኣርሒቖም ንምድርባይ ገንሸላት ዝኾኑ ሰማእቲ እዮም። ልኡላዊት ሃገርና ኤርትራ ድማ ፍረ እታ ዘይትድገም ክብርቲ ህይወቶም ዝሃቡና ሰማእታት እያ። ገለ የዋህ ግን ይወኣዩ ነዚ ጎስዩ ትርጉም ሃገርና ንምጥምዛዝ፣ ገለ ምስ ጣልያን፣ ገለ እውን ምስ ዕምበባታት ባሕሪ ኣተሓሒዙ ክገልጽ ንሰምዖ ንኸውን። ግን ትርጉም ኤርትራ እንታይ እዩ ንዓኹም ኢሉ ንዝሓተና፣ መልስና ከም ጸሓይ ጾመ ኣርብዓ ደሚቕን ተሪርን እዩ። ኤርትራ ማለት ንዓና እታ ኣደ ሓደ ምቃላ ሂባን ባዕላ ኣርኪባን፣ እታ ዝሰደረት ስድራ እውን ሓድገይን ሓረገይን ከይበለት ሓረግ ሃገር ንኸይብተኽ ሓሪራ፣ ውላድ መኻን ኮይና፣ ስዉእን ወዲ ስዉእን ይጽንሓለይ ዘይብሉ እናተሰውኡ፣ ብጽሕቲ ወርሒ እውን እንተኾነት በጃ ብምሕላፍ ዝተረከብናያ ሃገር እያ። ነፍሲ ወከፍ ትርብዒት ኪሎ ሜተር እዛ ቅድስቲ ስፍራ ደም ውፉያት ዜጋታታ ዝጸገበ እዩ። ጎቦ ኮይኑ ብዘይ ኣዕጽምቲ ስዉኣት ዝቖመ እውን ኣይርከብን። እቲ ማንም በጻሒ እዛ ሃገር ዝፈትዎ ንፋሳ እውን እንተኾነ፣ ብትንፋስ ኣእላፍ ደቃ ህድኣት ዝለበሰ ዶ ኣይኮነን? እቲ ባሕራ እውን ተራ ባሕሪ እዩ ንዝብለና ብዓይንኻ ዘይኮነስ ብልብኻን ዶ ንገዶ ይመልስና። ስለዚ ንዓና ብዛዕባ ታሪኽ ኤርትራ ትርጉም ክትርጉመልና ዝፍትን ኪኖ ጸጋታት ባሕርን ምድርን ኤርትራ ዘወር ኢሉ መናድቕ ገዛና ዘይጠመተ ጥራሕ እዩ ክኸውን ዝኽእል። እቲ ኣብ መናድቕና እንረኽቦ ስእሊ ዘይኮነስ ምስሊ እዩ። ኤርትራ ሃገር ንኽትመስል ዝተኸፍለ ዋጋ ኣብ ነፍሲ ወከፍ ገዛ ዝተቐርጸ ክቡር ሓወልቲ ኣሎ። ስለዚ ድማ ይትረፍ ታሪኽ ሃገርና ብምልኡ ታሪኽ ሓንቲ መንደቕ እኳ ብቐሊል ዝግለጽን ዝለዓልን ኣይኮነን። እዚ እዩ ምስሊ ሃገርና፣ እዚ እዩ ክብሪ ሰማእታት ንዓና። ስለዚ ድማ ኢና ኣብ ዝሃለና ሃሊና ይጥዓማ ይሕሰማ ወትሩ ኣብ ልብና ዘይነውጽኣ። ክሞቓ ይሞቖና፣ ክቖራ ድማ ንድርባ። ትማልን ሎምን ጽባሕን ኣለናልኪ ንብላ። ሰማእታትና ብንጹህ ሕልናናን ግብራዊ ዕዮናን ይኽበሩን ይደበሱን። ዘለኣለማዊ ዝኽሪ ሞጎስን ንሰማእታትና። ነቲ ንስልኡ ዝሓለፈ ሰማኢ ግምት ዘይህብ ወይ ዘይዝክር ህዝቢ፣ ንስለ ዝመጽእ ወለዶ ክስዋእን ህይወቱ ክህብንስ ይትረፍ፣ ንግዚኡ ከስርር ዘኽእል ጥምረት እውን ክህልዎ ኣይክእልን እዩ። ሰማእታት መሰረት ሓድነት ናይ ሓደ ሕብረተሰብ እዮም። ምክባር ሰማእታት ምውሓስ ቀጻልነት ወለዶ እዩ። ምኽባር ሰማእታት ምውሓስ ጅግንነትን ክብርታትን ሕብረተሰብ እዩ። እቲ ምንታይሲ፣ ጅግና ዘየኽብር ህዝቢ ጅግና ከፍሪ ኣይክእልን እዩ። ጅግና እውን ክኸውን ኣይክእልን እዩ። ብመሰረቱ እውን ክነብር ኣይክእልን እዩ። ስለ ዝኾነ፣ ነቶም ነፍሲ ወከፍ ካልኢት ኣብ ልብና ዓቢ ክብሪ ንህቦም ሰማእታት ኤርትራ፣ ዝያዳ ርዝነት ኣብ 20 ሰነ መዓልቲ ፈሊና ንዝክሮምን ሕድሮም እንዳሓደስና ንኸይድን። ሰማእታትና ዋሕስ ሓድነትናን ክብርታትናን። ሰማእታትና ወትሩ ይዘከሩ። ቀጺሉ ብድምጻዊ ዳንኤል መለስ ኣይትቀየመልና ትብል ጣዕሚ ዜማ ሒዝልና ክመጽእ እዩ። ግጥምን ዜማን ብርሃነ ሚካኤል ወዲ ናዙ። ኣስዕብ ኣቢልና ካልኣይቲ ደርፊ ክትህልወና እያ። እቲ ዓቢ መምህረይ ናይ ድምጻዊ ኣኽሊሉ ፎቶ ተፎኖ ኮይና፣ ብድምጻዊ ቁም ነገር ወልደማርያም ቁሜ ተሓዲሳ ክትቀርበልና እያ። ስዒቡ ዝቐርብ እውን ግጥሚ እዩ ዘለና። ስምዒ ኣለካ፣ ደራሲ ግጥሚ ሰመረ ሳህለ፣ ኣቕራቢት መዓዛ ጸሃየ። ካብዚ ቀጺሉ ግጥሚ መዛምርቲ ልቢ ክቐርብ እዩ። ደራሲ ግጥሚ ብርሃነ ኪዳነ ጨለ፣ ኣቕራቢ ዓብለሎም ተኸስተ ዓብሴ። ቀጺሉ እውን ሞኖሎግ ኣለና። ኣብኡ እየ ነይረ፣ ደራሲ ኣማኑኤል ዘርኣይ፣ ዜማ ስቱድዮ ናትናኤል ብስራት ሓሸ። ነዚ ተኸቲሉ ናብ መድረኽ ዝመጽእ ድምጻዊ ኤፍሬም ጸጋይ፣ ግጥሚ ብርሃነ ኪዳነ ጨለ፣ ዜማ ኤፍሬም ጸጋይ። ድራማ ኣላትና እታ ህሞት፣ ደራሲ ሻም ተኽለ፣ ተዋሳእቲ ሜሮን ፍስሃየ ወዲ ፊሽ፣ ሄኖክ ታረቀ። ሰናይ ምክትታል። ገንሸል ሓቂ፣ ኣቦ ትውፊት፣ ጎይታ ፍትሒ፣ ጸረ ውዲት፣ ትቕያኻ ብኣፍ ዘይዝንቶ፣ ድሕሪ ናትካ ታሪኽ የለን ከቶ። ኣባኻ እንድየ ሓቂ ፍቕሪ፣ ኣምሊኸካ ኣብ ትሕቲ ፈጣሪ። ዓንዲ ንኽንነብር ነታ ዳግም ዘይትትካ ህይወት ንህዝብኻ ወፊኻያ ብሞት። ናትና ገንሸል ክንደይ ተፍቅረና ዘገርም እቲ ናትካ ንጽህና። ሰብ ኮይኑ እኮ ይብል እዩ ሰገጥ ገንሸልና ግን ቃልካ ዘይትልውጥ ዘይትለዋወጥ ዘይትለዋወጥ ኣፍቂርካና ብሞት ዘይትለዋወጥ ዘይትለዋወጥ ኣፍቂርካና ብሞት። ኣይትቀይመና እንተበልና ስንፍ ኣይትኾርየልና ተረገጽና ሰንኩፍ ክሳብ ንመጻሬ ልብና ዝቐንዕ እዝንኻ ሕትሞ ሕማቕ ከይትሰምዕ። ተዘይተሳነና ተበልና ፋሕ ብትን ግዜ ዘምጽኦ እዩ ዝቕጽል ኣይኮነን። መስዋእተይ ብላሽ እዩ ኢልካ ኸይትቕየም ኩሉ ክዕረ እዩ እንዳበለ ዘገም እንዳበለ ዘገም። ኦ ገንሸልና ዝኽንቤ ክሰልሕ እዩ ዝዓሸወ ክጎርሕ እዩ ዝተበተነ ክእከብ እዩ ዝተሳእነ ክርከብ እዩ። ኦ ገንሸልናይ ኦ ገንሸልና ኦ ገንሸልናይ ኦ ኣይትቀየመና ኦ ገንሸልና ኦ ገንሸልና። እቲ ዓቢ መምህረይ ጽላለይ ካብታ ትፍልኻላ ናይ ረሳዕኩኻን ተሓዳስ ኤሪትራ ሳላኻ ኮሪኤላ። እቲ ዓቢ መምህረይ ጽላለይ ካብታ ትፍልኻላ ኣይረሳዕኩኻን ተሓዳስ ኤሪትራ ሳላኻ ኮሪኤላ። ሓለፋይ ሓገዘይ ደገፈይ ዓርከይ፣ ዓርከይ ሓወይ ኔርካ ጉዝጓዘይ። ከይደ ከይበልካኒ መገሻ ዘይትምለሰሉ ኣድራሻ። ይረኣየኒ ኣሎ ትትበኒ ምኽሪ ወትሩ ተዘካሪ። ይዝክረኒ ኣሎ ዝሃብካኒ ምኽሪ ወትሩ ተዘካሪ። ፍቕሪ ሓዲጋለይ ኣብ ልበይ ሰሪጹ ይነብር ንኸርሰይ። ቅሰን ኣይትሸበር መምህረይ፣ ድሕሬኻስ መሊኡ ኣሎ ቤተይ። ይረኣየኒ ኣሎ ትትበኒ ምኽሪ ወትሩ ተዘካሪ። ይዝክረኒ ኣሎ ዝሃብካኒ ምኽሪ ወትሩ ተዘካሪ። እቲ ዓቢ መምህረይ ጽላለይ ካብታ ተፈለኻላ። ኣይረሳዕኩኻን ተሓዳስ ኤሪትራ ሳላኻ ኮሪኤላ። ጸሊም እዩ እቲ ሕብሩ ዝልእለ ካብ ኩሎም ቆማታት ዝፍለ። ፍሩያት የዒንቱ ፈናጅል ክኢላ እዩ ብዜማ እዩ ዝዕልል። ይረኣየኒ ኣሎ ትትበኒ ምኽሪ ወትሩ ተዘካሪ። ይዝክረኒ ኣሎ ዝሃብካኒ ምኽሪ ወትሩ ተዘካሪ። እታ ፈንጂስ ከመይተ ትመክን ወረ ገዲፍክለይ መሕመሚ። ዓርከይ ጠሊምክኒ ዘለኣለም ወትሩ ናብ ድቃሰይ ዝሕልን። ብመንፈስ ኣብ ልበይ ወትሩ ምሳይ ኢኻ ዓወት እውን ንዓኻ። ብመንፈስ ኣብ ልበይ ወትሩ ምሳይ ኢኻ ዓወት እውን ንዓኻ። ብመንፈስ ኣብ ልበይ ወትሩ ምሳይ ኢኻ ዓወት እውን ንዓኻ። ስምዒ ኣካላ ስምዒ። ኣየናዩ ምስጢርኪ፣ ኣየናይ ክትቐልዒ? መዓስ ትነብሪ፣ መዓስ ከተብቅዒ? መልስለይ እስኪ፣ ስቕ ኢልኪ ትስምዒ። ፍጣርኪ ፍጣር ምጸ ምጸ፣ ሕብርኺ ብሓዋይ ዘጌጸ፣ ትራጀዲ ዛንታኺ እናመጸ እናመጸ፣ ትዕይንቱ ዝዛዝም ምንባርኪ እናቋረጸ። ጥምረትኪ ከም ዘለዎ፣ ድርብራብ ፈትሊ ዓረ ዝፈጠረ፣ ካብ ላዕሊ ናብ ታሕቲ በብእብረ፣ ይቃጸል ምስ ስምረቱ ይቕጽል ንዕርበቱ። ትእዛዝኪ ድዩ ኣካልኪ ባዕሉ ስምዒ፣ ግን ፍጹም ዘይትሰምዒ፣ ጸማም እዝኒ ሂብኪ ንኣባዲ ከም ዕላማ ትነብዒ። ኪንዮ ሃልሃልታኺ ባና ዝለገሰ፣ ንብዓትኪ ዘገንብል ገሊኡ እናፈሰሰ፣ ምስጢሩ ዘይንጹር ኮይንዎ ዝተሓዋወሰ፣ ምንባርኪ ድዩ ኮይንዎ እቲ ከምኡ ምዃን? ነብስኻ እናወዳእኻ ምምጣው እቲ ብርሃን፣ እናተኸላኸልካ ካብ ባልዕን ሓሰኻን። ግን ከኣ ሓቅኺ፣ ካብ ዝፈጠርካዮ ፍሽኽታ ዝዓቢ የለን ምሩጽ ዓስቢ። ድምቀት ምውሳኽ ክፍቲ ፍጡር፣ ንስኺ ምስ ከድኪ ንሱ እንድዩ ዝነብር፣ ንስኺ ምስ ጠፋእኺ ንሱ እንድዩ ዝሰግር። ጥዑም እዩ ሓቀይ? ኣብ ዘይህይወት ህይወት፣ ንስኻ ዘየለኻ ትነብር ኣብ ካልኦት፣ ዘየቋርጽ ምንባር ክሳብ ዘየቋረጸ ምፍቃር። ኣካልኪ ድዩ ግን? እቲ ሓባጥ ጎባጥ፣ እቲ መሰል ጉርንጉሪት ጠገለ ዘይብሉ ሕበጥ፣ ጎርቢ እዩ ዝመስል፣ ጉዕዞኺ ዘሰናኽል። ግን ትሓቕፍዮ፣ ትኾንዮ፣ እሞ ድማ ዘይከመጀማምርኡ፣ ጻሕ ይብል፣ ምሳኺ ደበኡ። ስምረት ኣካልኪ ክሳዕ መጨረሻ፣ ስዒርኪ ብናይ ህይወት ጸወታ፣ ወትሩ እናነባዕኪ፣ ንወትሩ ፍሽኽታ። ስምዒ ኣካላ፣ ስምዒ እቲ ጥዋፍ፣ ከመይ ኢልኪ ትኽእልዮ እቲ ክንዲ ብርሃን ምሕላፍ? መዛምርቲ ልቢ። ብመሳኹቲ ጽንዓት ካብ ፍቕያታት ሓበን ሃጽ ኣብለኒ እሞ ብሰግለለት ዝኽሪ ይዛውን። ብሰምሃር ኣቢለ በቲ ሰጣሕ ባሕሪ፣ ብባርካ ኾሊለ ናብቲ ባዶ ምድሪ፣ ብሳሕል ሓሊፈ ብደንደን ኣቢለ ናብ ዓዲ በጊዖ፣ ኪኖ ተሳጊረ እግሪ መኸል ይዛውን ይሃትፍ፣ ብዓሰብ ግንባር ቡሬ ብፈንቅል የንሳፍፍ፣ ምስልኻ ተስኢለ ናብ ናደው ይጽንበር። ርእየት ሕልምኻ ዝፍታሕ ብግብሪ፣ ኣብ መትከል ክትዝንቢ ከም ኣዒንቲ ንስሪ፣ መስገደል ክትከፍቶ ከም ናይ ሙሴ በትሪ። ድልድል ኴንካ ንሓፋሽ ኣብ መንጎ ባርነት ናጽነት ክትደሊ። ኣለኹ፣ ኣለኹ እንዳበልካ በጃ ውጹዕ ህዝቢ፣ ዳይካን ጎድጒድካዮ ብናይ ትብዓት ሰርቢ። ካብ ማሙቕ ገዛኻ፣ ካብ ሕቑፎ ናዴኻ፣ ካብ መተዓብይትኻ፣ ሃጽ ኢልካ ናብ በረኻታት ሳሕል ንሪመይ ንርስተይ እንዳልካ ክዝምር፣ ናፍቖት ባህግኻ ጽምኢ ናይ ሃረርታ ፍሽኽታ እናፈጠርካ፣ ኣብቲ ከቢድ ከውታ ሰለም ከየበልካ ኣእዳውካ ካብ ቃታ፣ ዝባንካ እናተለብለበ ብሃልሃልታ ብርሃን ትፈጥር ኔርካ በርሃውሃውታ። ነዛ ንህዝብኻ፣ ነዛ ንመሬትካ፣ በጃ ህዝቢ ገንሸል ኴንካ፣ ሸዊት ዕድሜኻ ከም ሞባእ ከፊልካ። ኣብ ግብ ዝበለ ጸላም መንደል ሃጽ እዋን፣ ኣብ ጻዕ ዝበለ ወቕቲ ጸርጊ እናፈጠርካ ባና ብርሃን፣ ምስ ሽግር ክትላተም ሽግራት ከተጽሒ፣ ሓዊ ኣጒድካሉ ናይ ውሽጥኻ ቀዝሒ፣ መርከብ ኖህ ኴንካ ንናይ ዓመጽ ኣይሂ፣ ተንሳፍፍ ኣብ ማዕበል መሬተይ ተድሂ። ዝባንካ እንዳጸሃየ ዓንደረቦ ዓመጽ፣ እንባ ኴንካ እቲ ዘይጉነጽ፣ ድጉል ኴንካዮ ነቲ ረመጽ። ሕሰምን መከራን ምረትን ስቓይን፣ ስንኻ ነኺስካ ቀዝሕን ቁርን፣ ደምካ እናፈሰሰ ስጋኻ እናተበስዐ፣ ኣብ ደንደስ መቓብር ርሑኻ እናተበልዐ፣ ኣብ ኣጻምእ በዳ ኣራዊት ዘይደፍሮ፣ ኣንጻር ዓመጽ ምስ ዝርያ ተፈጥሮ፣ ንኹሉ ትብድህ ማሕለኻታት ተንኮል፣ ንፋስ ኬንካ ተንሳፍፍ ብገደል፣ ሴፍ ኬንካዮ ነቲ ገበል። ክምህ ዘይትብል ሓንሳብ ምስ ኣንቀልካ፣ ራኢኻ ትስእል ምስ ወርሖ ተስፋኻ፣ ብግብሪ ትምክት ግብሪ ዝቋንቋኻ፣ ትንፋስ ከፊልካ ተንብር ክታምካ። ባሩድ እናሸተትካ ካብ እንባ ናብ ታባ፣ ካብ ታባ ናብ ሩባ፣ ትነጥር ትዕንድር ኣብ ጭው ዝበለ ሃራርሞ ቀትሪ፣ ብሃፈጽታ ናይ ጸሓይ ዘስካሕክሕ ቁሪ፣ ብድምጺ ጠያይት ነጎድጓድ መዳፍዕ፣ ከም ኢራብ ትዘልል ትልሀ ትፍተል ብሃገራዊ ፍቕሪ። ትገጻጸብ ብሓዊ፣ ሓዊ እናተፋእኻ፣ ትምጉት ንሓቂ፣ ሓቂ እናጎስዓኻ። ንእልፊ ትምክት ያሔት ኮይንካ፣ ምዕይ ዘይትብል ሃገረይ ምስ በልካ። ኣሜን ኢልካ ንኽውንነት፣ እምቢ ወሲኽካሉ ንባርነት፣ ማሚቕካ ብብጻይነት፣ ማእኺልካ ብሓድነት፣ መትከል ዕላማኻ ፈጺምካ ብግብሪ፣ ፍረኻ ዓንቢቡ ናይ ከርተትካ ተኽሊ። ጅግንነት ቅያኻ ንተጻይ ዓማጺ፣ ኣስጊድካ ኣንበርኪኽካ ንምኩሕ ዓማጺ፣ ድሕሪ ነዊሕ ገድሊ ብስራትካ ሰሚዐ ናይ ናጽነት ድምጺ። ናጽነት! ህያው ሓድግኻ ብሓበን ሓቒፈ፣ ኡፍ ኢለ ኣስተንፊሰ፣ በቲ ብፍናን በቲ ብዝኽሪ ንብዓተይ ኣፍሲሰ፣ ደው ኢለ ቀኒዐ ብሓበን ኮሪዐ፣ ንዝኽርኻ ሽደናይ ሽደን ውሉድ ባሕሪ ሽምዓ ወሊዐ። ኣርማ ጅግንነት፣ ኦ ክቡር ሰማኢ፣ ዝብርሃን ናትካዩ ናይ ኣዕጽምትኻ ስምዒ፣ ሓወልቲ ኢኻ ንስኻ ዘለዓለም ዝነብር፣ እታ እንኮ ትንፋሱ ብምሕላፍ ዝምሕል፣ መዛምርቲ ልቢ ንፍቕሪ ምስክር፣ ህያው ኢኻ ንስኻ ዘስተንፍስ መቓብር። ለካ ኣብኡ እየ ዝነበርኩ። መዓልትን ለይትን ዘየለሊ ሕንጫል ናይ 9 ወርሒ፣ ናይ ቋንቋ መልሓስ ዘይብለይ እዝነይ ግን ቋንቋ ሰብ ዝፈሊ። ሽዑ ተረዲኡኒ ኣብ ዓለም ከም ዘየለኹ ሰባት ክዛረቡ ብእዝነይ ምስ ሰማዕኩ። ለካ ኣብኡ እየ ዝነበርኩ። መዳፍዕ ናይ መሬት፣ ሂምታ ናይ ነፈርቲ፣ ባርዕ ተፈናጫሊ፣ ኣካል ማዕበል ምድሪ በርቲዑ ድምጺ። ትንፋስ እንቅዓ እንቅዓ፣ ሂውሂውታ ትርግታ ልቢ። ሓጺን ዝበስዖ ስግኦም ኣብ ባይታ እንክርኢ። ለካ፣ ለካ ነብሰይ ኣብኡ ኢኺ ኔርኪ። ኣብቲ ገያጽ ኣኻውሕ ሳህሮ ህሮሩማ፣ ሓቦ ሰኒቐን የእጋር እናሰጎማ፣ ዓጽምን ስጋን ብዓረር እናተበስዐ፣ ጥሜትን ድኻምን እናተዘራረየ። ኣብቲ ገያጽ ኣኻውሕ ሳህሮ ህሮሩማ፣ ሓቦ ሰኒቐን የእጋር እናሰጎማ፣ ዓጽመ ስጋ ብዓረር እናተበስዐ፣ ድኻምን ጥሜትን እናተዘራረየ። ኣብኡ እየ ነይረ፣ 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 ኣብኡ እየ ነይረ። ማዕበል ናይቲ ውግእ መምዘኒ ብዝሰኣንክሉ፣ ናይ መዓልታት ግዜ ምቑጻር ኣብ ዘይክእለሉ፣ ተወፋይነትን ኣነ ኣለኹ ዝብል ድምፂ እናጸገብኩ፣ ንስለ ብጻዩ ትንፋሱ ዝብጁ ኣብ ቅድመይ ተገቲሩ፣ ንጸላእቱ ንሕፍረት ዝኾኖም ትብዓት መሊኡ፣ መን እዩ? መን እዩ ሎ ከይሓትት መን ትደሊ ዝብለኒ ብዘይብሉ፣ ለካ ኣብኡ እየ ዝነበርኩ። ንሳ እምበርያ ታደ ንቓልሲ ተወፍያ ሃገረይ ዝበለት፣ ብዕሸል ወዳ ከይሓሰበት ኣብ ሜዳ ኤርትራ ዝተሰለፈት። ናጽነት እዩ ነይሩ ጻምኣ ንድፋዕ ዝኣተወት፣ መስዋዕቲ ምንባሩ ስልማታ። ኣብኣ ነይረ እየ፣ ኣብ ሕልሚ ዘይኮነስ ኣብ ከብዳ እምበኣር እየ ነይረ። ጥምቀተይ ብፀሓይ ዓራርብ ክጽምበል፣ ብናይ ወርሒ ድምቀት ቆርበተይ ክስሕን፣ ካብ ማህፀን ወላዲተይ ወፅኤ ናብ ማህፀን ሃገረይ ምስ ተጸምበርኩ፣ ብዙሓት ከማይ ብጾት ከም ዘለዉ ምስ ፈለጥኩ፣ ሓደ ሓደ ኢለ ፈሊመዮ ንገድላዊ ህይወት፣ ሓደ ኢለ ተረኪበዮ ናይ ኣያታተይ ውዕሎ። ጸላእየይ ክስዕር ካላሽን ክዓጥቕ፣ ታንከይ ኣምሪሐ ግንባሩ ክድምስስ፣ ሓሳበይ ኣብ ባይታ ውሪደ መትከሉ ክዘርግ፣ ስጋ ስዋዓት ክኸውን ማሕላይ ኪዳን ክኣስር፣ ኣረክብኒ ክብላ ድምፂ ወላዲት ክሰምዕ፣ ኣብ ዙርያይ ስኢነያ፣ ኣብ ዙርያይ ስኢነያ ሰሲለ። ማንጁስ፣ ኣዴኻ ጌሻ እያ ዘላ እናበሉ ብኽያተይ ክጸርጉ ብሽኮት እናሃቡ ሕንቃቐ ኸልምዱ። ለካ፣ ለካ ናብራይ ኣብኡ እዩ ነይሩ። ሃፈዝኣ ኣንዲዱኒ ናብቲ ስንጭሮ፣ ሽታኣ ሸቲቱኒ ናብቲ ውዕሎ። ወፅኤ ክደልያ ናብቲ ታባ፣ ኣብ ማእኸልቶም ዝነበሩ መዋዕልታ ናይ ብጾታ ስፍራ። ኣደ ደልየ ይበልኩን፣ ግን ኣደ ደልዩ ውሽጠይ። ኣብ ከብዳ ከም ዘይነበርኩ ሕጂ ደኣ ናበይ ኣቢላ ዘላቶ ንገሩኒ ኢለዮም ንሓለፍታ። ግና ግዜ ኣይረኸቡን ዝኸውን ንመልሳ። ቋንቋ ሰብ ለሚደ ህሁ ምስ በልኩ፣ ፊደላታ ለቒመ ቀለም ምስ ቀባእኹ፣ ሓሳብ ጀሚሩ እምሮይ ሓሳብ ሃገር እንታይ ምዃኑ እቲ ጉዕዞ ናይ ገድሊ ነገር። ሰብ፣ ሰብ ክነሱ ናይ ሰብ ዘይኮነ ውዕሎ ክፈልጦ ጀሚረ ቋንቋ እቲ በረኻ፣ ወዲ በረኻ ክንሰይ ነብሰይ ግን ፈትየ ኣደ እምበር ብሂጋ። ኣዴኻ ቀሪባ ኣላ ክትመጽእ። ኣዴና እውን እያ ናትካ ጥራይ እውን ኣይኮነትን። ዓቕሊ ግበር ማንጁስ፣ ያላ ተበገስ፣ ሓፍ በል ተስእ፣ ግዜ ተሕልፍ ዝብሉ ቃላት እዝነይ ምስ መልኡ፣ ሽዑ ተረዲኡኒ መትከለይ እንታይ ምዃኑ፣ ግዜያዊ እምበር ዘለዓለማዊ ሰፈር ከም ዘይሓዝኩ። ሓሽኪቱ ብጻይ ብኣፈጸሙ ሓሊፎም በጃ እንዳተቐዳደሙ። ጭልቂ ዕድመይ ብርከይ ከይተረረ ሕልፊ ወለደይ ሃገራ ቀዲመ። ኣብኡ እየ ነይረ ኣብ ውሽጢ ኸርሳ ምስ ገደፈትኒ ብስንጭሮ ሜዳ። ፈሊመዮወ ገድላዊ ህይወት ምስ ጭርቃን ተላፊነ መለሳ ጥሜት። ኣብኡ እየ ነይረ ኣብ ቦታ ሰውራ ቦታ ጅግንነት ምፍጣር ኤሪትራ። ውሒጠ ምረት ናተፋኹ ዕረ ስቓይን ሕሰምን እናተበራረየ። በገና ሳሕል ልሙድ ምስ ኮነ እዝነይ ኣብ ቅድመይ ምስ ሓለፉ ብዙሓት መጻውተይ ናበይ ከም ዝኸዱ ሕቶ ኸየብዛዕኹ ሰፈሮም ሪአዮ ብሓመድ ከም ዝሰፈሩ። ግና፣ ግና ኸኣስተውዒለ ምእንቲ መን ከም ዝሓለፉ። ሽዑ ብሂገ ከምቲ ናቶም ክሓልፍ ምንባረይ ጸሊአዮ ድሕሪኦም ክተርፍ። ዕልል፣ ዕልል እየ ኢለ ዕልል ናይ ሓጎስ ብስራት፣ ሂውሂውታ ንኣስመራ ካብ ናይ ሳሕል ሰማያት። ከንቱ ይነበረን ዕላማ ኣያታተይ እናሻዕ ክሓስቦ፣ ዘይትርሳዕ ዕለት እናበልኩ፣ እናበልኩ ግን ሕቶይ ዝምልሶ ይረኸብኩን። ኮሊለ ኣብ ሰፈር በረኻ ውዒለ ኣብ ማዕሙቕ እምባ። ኣበይ ኣላ ናደይ ናብዛ ዓለም ኣምጺኣ? ናበይ፣ ናበይ እያ ተሰዊራ? ዶኾን እያ ሰፈር ቀይራ? ሰብ ምዃድ ከይተርፍ ዓይነይ ንብዓት ተፊኡ፣ ሰብ ምዃን ከይተርፍ ኣብራኸይ ወለል ኢሉ፣ ሰብ ምዃነይ ኣእምሮይ ምቕባል ስኢኑ፣ ብወግዒ ምስ ኮነ እየ ፈሊጠ ዓለም ከም ዝቐየረት፣ ጅግና ክትበሃል ኣብ ታሪኽ ሰፈረት። ውላዳ ንሰውራ ንሳ ንሰማይ ካብ ሓለፈት። ሕድሪየ ኣነ ተሰካሚ ቅርሲ፣ ተረካቢየ ኣነ ሕድሪ ስውእቲ። ናይ ስዉእ ሓደራ ዝነብሮ ብባህጊ፣ ኣጽኒዐ ዘትክል ኣብ መትከል ሕድሪ። እኳ እንተበልኩ፣ እኳ እንተበልኩ፣ ሕድርኺ ግን ኣይመላእኹን ማማ። ስደት ኮይኑ ቋንቋይ፣ ሓዲደይ ግን ኣይሰሓትኩን። ክምለሳየ ኤርትራ፣ ክርከቦየ ውርሻ፣ ክርከቦየ ናይ ትማሊ ዛንታ፣ ሳሕላዊ ኣኻውሕ ዝተዋቕሮ ምስጢራ። ጽሒፈዮየ ብልበይ፣ ክነብርየ ኣብ ናትኪ ዕላማ፣ ኣብ ልበይ ንበሪ ማማ። ኣብ ኣሰርኩም ኣለኹ፣ ኣብ ኣሰርኩም ኣለኹ ጀጋኑ ስዋኣተይ፣ ስዋኣት ኤሪትራ እናበልኩ፣ እናበልኩ ክዝክር ኣብኡየ ዝነበርኩ። ሕጂ ግን ኣበይ፣ ኣበይ ድየ ዘለኹ? ኣብኡየ ነይረ ኣብ ውሽጢ ኸርሳ፣ ምስ ገደፈትኒ ብስንጭሮ ሜዳ። ፈሊመዮወ ገድላዊ ህይወት፣ ምስ ጭርቃን ተላፊነ መለሳ ጥሜት። ኣብኡየ ነይረ ኣብ ቦታ ሰውራ፣ ቦታ ጅግንነት ምፍጣር ኤሪትራ። ውሒጠ ምረት ናተፋኹ ዕረ፣ ስቓይን ሕሰምን እናተበራረየ። ኣብኡየ ነይረ ኣብ ውሽጢ ኸርሳ፣ ምስ ገደፈትኒ ብስንጭሮ ሜዳ። ፈሊመዮወ ገድላዊ ህይወት፣ ምስ ጭርቃን ተላፊነ መለሳ ጥሜት። ኣብኡየ ነይረ። ጋሻ ሓሳብ መገሻ ማዕዶ፣ ግዜ ሓንጌደ ንዋይ፣ ግዜ ዝወለዶ፣ ስንፍላል ህይወት እታ ነዝኸዶ፣ ርምታይ ጋረይወ ምስ ልበይ ዘይቃዶ፣ ትኸሰኒ ዶ ንዋይ፣ ትኸሰኒ ዶ፣ ጠሊምካኒ ዶ ትብል፣ ትወቕሰኒ ዶ፣ ክሒድኒ ዶ ትብል፣ ትኸሰኒ ዶ፣ መቓብርካ ሓለንጋይ ይወቕሰኒ ዶ? ሕድሪ ካዕቢረ ካለይ ዓጺፈይ፣ ማሕለኻ ዝጠለምኩ እወ ሰኒፈይ፣ ንጉዱእ ጎዳኢ ንምውት ቀታሊ፣ ትንፋስ ንዘሕድጉ ኮይነ መሳሰይ፣ ጋሻ ባርነት እባ ተገዚመ ሎሚ፣ ዝወላዕካዮ ብርሃን እንሆ ጸልሚቱኒ፣ ጋሻ ባርነት እባ ተገዚመ ሎሚ ዝወላዕካዮ ብርሃን እንሆ ጸልሚቱኒ። ላላላላላሎይ። ሰገናይ ዘሪእካ ናይ ዓጸድካን፣ ሰገናይ ጋማኻ ናይ ኣሰርካን፣ ሰገናይ ኣቕሲንካ ናይ ቀሰንካን፣ ሰገናይ ናይ ኢድካ ናይ ረኸብካን፣ ሰገናይ፣ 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 ንዓይኒ ውሉድካ ትኸሰኒ ዶ? ጠሊምካኒ ዶ ትብል ትኸሰኒ ዶ? ንዓይኒ ውሉድካ ትኸሰኒ ዶ? ክሒድኒ ዶ ትብል ትኸሰኒ ዶ? ትኸሰኒ ዶ ንዋይ ትኸሰኒ ዶ? ትኸሰኒ ዶ ንዋይ ትወቕሰኒ? ትኸሰኒ ዶ ንዋይ ትኸሰኒ ዶ? ትኸሰኒ ዶ ነታ ትወቕሰኒ? ኣብ መትከለይ እየ ዘለኹ። እዚ ንዓይ ዓወተይ እዩ። ምኽንያቱ ብጅግንነተይ ዕላማይን ስለ ዝነብር ዘለኹ። ኣይ፣ ቃንዛይ ሚዛኑ ከቢድ ከም ዝኾነ ይርድኣኒ ኣሎ። ግን ከም ዘይተረድኣኒ ገይረ ክወስዶ ጥራይ ዘለኒ። ኣነ ግዳ እንታይ ገይረ? ክንደይ ንስለ ሃገር ኢሎም ዝተበጀዉ ኣያታት እኮ እዮም ዘለዉኒ። ደሓን ምጉሖ ስለ ዘይተርፎ ንጸላም ኣይንበርከኸሉን እየ። ና ኣንተ ውጣእ ደደብ። ኣየ ዮናስ፣ መዓስ ኢኻ ግን መከራይ ጸጊበ እየ ፍትሒ ይሕሸኒ ኢልካ ናብራኻ ትመርሕ? ምሳኻ እየ እኮ ዝዛረብ ዘለኹ። ቋንቋ ኣዴኻ ትግርኛ ዶ ኣይኮነን? ትግርኛ ዶ በልካ? እስኻ ከማነይ ፈሊጥካዮ ትዛረቦ ኣለኻ። ነቐጽቀጽካ ከም ዘየድሕነካ ዝሓለፈ መዓልታት ኣይመሃራኻን ድየን? ዝቐስሞ ትምህርቲ የብለይን። ክሳብ ዓንቀረይ ዝዓጠቕኩ ሰብ እየ። እንታይ እንዳበሉ ደኣ ምሂሮምኻ ወደይ? ሃገር ኣላትካ ጥራይ ኢሎምኻ ከይኮኑ። ነዲኡን ንሃገሩን ዝሸጠ ሰብ፣ እሞ ኸኣ ምስ ሕልንኡን ነብሱን ዘየለ ሰብ፣ ከረድኦ ተፈተንኩ ኣይርድኣንን እዩ። ንመን ክትጎጢ ኢልካ ኢኻ ኣምጺኻዮ እዚ ቃላትካ? ንዓኻታ መን ደሎ እዩ ብጀካኻ ደም ኣሕዋቱ ከም ማይ ዝሰተየ? ኣነ ፍረዝጊ ኣነ ብዝተፈጥረለይ ዕድል ንኣብዮታዊ መንግስተይ ብሕግን ስርዓትን ዘገልግል ዘለኹ ሰብ እየ። ከማኻ ብሸፋቱ ተመሪሑ ሽፍታዊ ሓሳብ ኣይቅበሎን እየ። ነየናይ ኢኻ ሽፍታ ትብሎ ዘለኻ? ነቲ ስለ ሪሙ ዝተቓለሰ ወይስ ነቲ ዝንቡዕ ሓሳብ ሒዙ ዝንቀሳቐስ? ኣታ ንዓቕለይ ኣይትፈታትኖ። ጽዋ ካብዚ እንተብቅዐ ይሓይሽ መስለኒ። ኣየ ሓቂ ትረኽቦ። ምቕባላ ምስኣንካ ዶ ዕረ ምዃና ተረዲኣትካ? መረስዒ ቃንዛኻ ዝኸውን ንውስናት ደቓይቕ ክንበሃሃል መሪጸ ጸኒሐ። ናብ ስርሐይ ተተመለስኩ ሕሸኒ። ንጀነራል ምትኩ ንምጥፋእ ዝዓለመ መደብካ ዘርዝረለይ። ካብ ስድሪ ጀሚርካ። ምሳኻ እየ ዮናስ። ኣታ! ኣይተፈራርሓኒ። ካብ መሬተይ ተበጊሰ ንስለ መሬተይ ኢለ እውን ኣብዚ ኣለኹ። ኣኸለ። እዚ ድፍረት ሒዝካ ንኣብዮታዊ መንግስትና ክንደይ ምጠቐምካ መስለካ? ክሓተካ ዶ? ቀጽል። ንስኻ ኣነ እንተትኸውን እንታይ ኢልካ ምመለስካ? ኣነስ ንስኻ ተዝኸውን ነይረ፣ ኣነ ንስኻ ነይረ ተዝኸውን ደኣ ሓቂ ምተዛረብኩ። ምኽንያቱ ንስኻ ስለ ተገድሰኒ። ርኢኻ፣ እዚ እየ ዝበልኩ። ኣነን ንስኻን ንሕና ክንከውን ኣይንኽእልን ኢና። ስለምንታይሲ፣ እስኻ ንዕኦም ስለ ዝመሰልካ። ኦፋ! ሓረጋት ክትፈታትል ሓሳበይ ኣይትስረቐኒ። መን ሓቢርካ ኣበይ ከም ዘማሲ? ንግዜኻ ብግዜኻ ተኣሲርካ ሕሰበሉ። ብዙሕ ኣይትድገም። እምቧእ! ትዛረቦ የለን ማለት ድዩ? ተስተውዒልካሉ ዶ? ይርድኣካ የለን ንሞት ትቀራረብ ከም ዘለኻ? ምዉት ዶ ንህልው ይቐትሎ እዩ። እንታይ? መንፈሰይ ህያው እዩ። ኣብ ዝኽሪ እየ ዝነብር እብለካ ኣለኹ። በቃ ዮናስ፣ ጥይት መሪጽካ፣ ህይወትካ ፈንፊንካ። ኣነ ጉዝጓዝ ክኸውን ኣይተፈጠርኩን። ብቐደሙ እውን መልኣኸይ ትባዕ፣ ትባዕ ኢሉ እዩ ዝእዝዘኒ። ነየናይ ኢኻ እሞ ክትተብዓሉ? ኣብ ተስፋ ዘይብሉ ዕላማ? ንዑ ድዩ? ንሃገረይ፣ ንሪመይ፣ ንሓንቲ ኤርትራታ። ቅድሜኻ ክንደይ ፈቲኖም እዮም። ግንባሮም ብዓረር ጥይት ምስ ተበተነ ግን ተረሲዖም እዮም። ኣብ መወዳእታ ትብሎ እንተለካ ክሰምዓካ። ደሓን፣ ንዛ ህሞት ፈሪዳታ ኣላ እዛ እዋን። ደሓር ከኣ ኣብ መሬተይ ኮይነ ንስለ መሬተይ ክሓልፍ ስለ ዝኾንኩ፣ ንፋሳት ዓደይ ባዕሎም ከዘንትዉሉ እዮም። ምልባው ኣየድልየን እዩ። ኣኸለ። ዓወት ንሓፋሽ!